ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ባይቶ ተወከልቲ ኢትዮጵያ ንህወሓትን ሸነን ኣመልኪቱ ውሳነ ምውሳዱ፣ ትግራይ ሓድሽ ግዝያዊ ኣመሓዳሪ ምምዛዙ፣ ሱዳን ኣብ ምሕረት ኢትዮጵያ ክትኣቱ ከም ዘይትደሊ ምፍላጣ፣ ኢትዮጵያ 15 ጥርጡራት ኣብ ትሕቲ ቀይዲ ምእታዋ፣ ኣንቶኒ ብሊንከን ብዛዕባ ሩስያ ኣመልኪቱ ዝተዛረቦን ካልእን ዘድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ባይቶ ተወከልቲ ህዝቢ ኢትዮጵያ ህወሓትን ሸነን ግብረ ሽበራውያን ተባሂሎም ክስመዩ ዝቐረበ ሓሳብ ብምሉእ ድምፂ ኣጽዲቑ። እቲ ባይቶ ካብ ቤት ምኽሪ ሚኒስተራት እታ ሃገር ህወሓትን ሸነን ግብረ ሽበራውያን ተባሂሎም ክብየኑ ብዝቐረበሉ ምኽሪ መሰረት ሎሚ ኣብ ዘካየዶ ኣኼባ እዩ ነቲ ውሳነ ኣጽዲቑ ዘሎ። ኣብ መጀመርታ እዚ ሰሙን ቤት ምኽሪ ሚኒስተራት ኢትዮጵያ ዓንቀጽ 77 ሕገ መንግስቲ እታ ሃገር ጠቒሱ ህወሓትን ሸነን ግብረ ሽበራውያን ተባሂሎም ክስየሙ ዝሓትት ሓሳብ ናብቲ ባይቶ ልኢኹ ምንባሩ ዝዝከር እዩ። ባይቶ ተወከልቲ ህዝቢ ኢትዮጵያ ድማ ብመሰረት ኣዋጅ ግብረ ሽበራ እታ ሃገር ወከልቲ ክልቲኦም ጉጅለታት ናብቲ ባይቶ ቀሪቦም ንነብሶም ክከላኸሉ ብመራኸቢ ብዙሓን እታ ሃገር ጻውዒት ኣቕሪቡ ነይሩ እዩ። ሎሚ ኣብ ዘካየደ ኣኼባ ድማ ነቲ ክልቲኦም ጉጅለታት ግብረ ሽበራውያን ተባሂሎም ክብየኑ ዝቐረበ ሓሳብ ብምሉእ ድምፂ ከም ዘጽደቖ ማዕከናት ዜና እታ ሃገር ጸብጺበን ኣለዋ። እዚ ከምዚ ኢሉ እንከሎ ድማ ዶክተር ኣብርሃም በላይ ነቲ ብቀዳማይ ሚኒስተር ኣብይ ኣሕመድ ዝተመዘዘ ግዝያዊ ምምሕዳር ትግራይ ዝመርሕ ዝነበረ ዶክተር ሙሉእ ነጋ ክትክኦ ተመዚዙ ኣሎ። ዶክተር ሙሉእ ነጋ ብዶክተር ኣብርሃም በላይ ዝተተክኣሉ ምኽንያት ክሳብ ሕጂ ዘይተፈልጠ ዘሎ እኳ እንተኾነ፣ ሙሉእ ነጋ ግና ናብቲ ቅድሚ ሕጂ ሰሪሕሉ ዝፈልጥ ሚኒስትሪ ሳይንስን ላዕለዋይ ትምህርትን ተመሊሱ ከም ዘሎ ተገሊጹ። ከም ዝዝከር ኣብ ትግራይ ዘሎ ኩነታት ካብ ዝጅምር ኣትሒዙ ኣብቲ ብቀዳማይ ሚኒስተር ኣብይ ኣሕመድ ዝተመዘዘ ግዝያዊ ምምሕዳር ዝነበሩ ሰበ ስልጣን ገለ ብገዛእ ፍቓዶም ስልጣኖም ክገድፉ እንከለዉ፣ ገለ ድማ ካብ ስርሖም ተባሪሮም ነይሮም እዮም። ካልእ ምስ ኣብ ትግራይ ዘሎ ኩነታት ብዘተሓሕዝ ድማ ጉጅለ ሸውዓተ ተባሂሉ ዝፍለጥ ንሓያላን ሃገራት ዓለምና ዝሓቖፈ ምትእኽኻብ ኣብ ትግራይ ምትእትታው ናይ ወጻኢ ሓይልታት ነቲ ዘሎ ኩነታት መሊሱ የጋድዶ ከም ዘሎ፣ ሰራዊት ኤርትራ ከኣ ከምቲ ብመንግስቲ ኢትዮጵያ ክወጹ ስምምዕ ተገይሩ ዝተባህለ ካብ ትግራይ ክወጹ ጸዊዑ ኣሎ። ኣብ ኢትዮጵያ 15 ነቲ ኣብ ዝመጽእ ቀረባ እዋን ዝካየድ ሃገራዊ ምርጫ እታ ሃገር ንምዝራግ መደብ ነይርዎም ዝተባህሉ ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ተገሊጹ። ሓበራዊ ሓይሊ ዕማም እታ ሃገር ኣውጺእዎ ኣብ ዘሎ መግለጺ፣ እቶም 15 ጥርጡራት ህዝቢ ዕግርግር ክገብር ኣብ ምስባኽ ተዋፊሮም ከም ዝነበሩ፣ ኣብ ትሕቲ ቀይዲ ኣብ ዝኣተውሉ ግዜ ከኣ ኮምፒውተራትን ዝተፈላለየ ፈኮስቲ ኣጽዋራትን ካራሩን ናይ ባንክ ሕሳብን ሒዞም ከም ዝተረኽቡ ተገሊጹ። ነዚኦም ኣብ ግዜ ምርጫ ናዕቢ ክገብሩ ክሰርሑ ጸኒሖም ዝተባህሉ 15 ጥርጡራት ኣብ ትሕቲ ቀይዲ ዘእተወ ሓይሊ ዕማም ከኣ ካብ ሚኒስትሪ ምክልኻል፣ ትካል ጸጥታን ስለያን ኢትዮጵያ፣ ፈደራል ፖሊስ ኢትዮጵያን ዝቖመ ኮይኑ፣ ኣብ ወጻኢ ዝነብሩ ገለ ጥሩፋት ወገናት ከኣ ኣብታ ሃገር ናዕቢ ንምፍጣር ምወላ ይገብሩ ከም ዘለዉን፣ እዞም 15 ኣብ ትሕቲ ቀይዲ ዝኣተዉ እውን ዕግርግር ክፈጥሩ መደብ ነይርዎም ክብል እዩ ገሊጹ። ሃገረ ዴንማርክ ኣብ ሃገራ ዕቑባ ዝሓተቱ ስደተኛታት መስርሕ ናይ ዕቑባ ሕቶኦም ክሳብ ዝዛዘም ናብ ሩዋንዳ ክትሰድድ ጻዕርታት ገይራ ድሮ ኣብ ስምምዕ በጺሓ ከም ዘላ ይግለጽ ኣሎ። ሚኒስተር ኢሚግሬሽን ዴንማርክ ዝኾነ ማቲያስ ተስፋዬ ብዛዕባ እቲ ምምላስ ስደተኛታት ናብ ኣፍሪቃ ኣመልኪቱ ምስ መንግስቲ ሩዋንዳ ክዘራረብ ናብታ ሃገር ጌሹ ዝጸንሐ ኮይኑ፣ ዴንማርክ ምስ ሩዋንዳ ኣብ ጉዳይ ስደተኛታት ብሓባር ክሰርሓ ከኣ ስምምዕ ገይሩ ተመሊሱ ከም ዘሎ ከኣ ተገሊጹ። ኣብዚ እዋን ከኣ እዚ ስደተኛታት ናብ ሩዋንዳ ምምላስ ዝብል ሓሳብ ኣብ ግብሪ ንምውዓሉ ኣብ ዴንማርክ ዘተ ክካየደሉ ከም ዝኾነ እውን ተገሊጹ ዘሎ ኮይኑ፣ እንድሕር ሙሉእ ብሙሉእ ጸዲቑ ከኣ ዴንማርክ ኣብ ሩዋንዳ መዓስከራት ስደተኛታት ክትሃንጽ፣ ከምኡ ከኣ ኣብ ሃገራ ዕቑባ ዝሓቱ ስደተኛታት ናብ ሩዋንዳ ሰዲዳ ክሳብ መስርሕ ናይ ዕቑባ ሕቶኦም ዝዛዘም ኣብ ሩዋንዳ ከም ዝጸንሑ እያ ክትገብር። እዚ ይኹን እምበር ነዚ ሓሳብ ድሮ ብዙሓት ዓለም ለኻውያን ተጣበቕቲ ሰብኣዊ መሰላት ዝኾና ትካላት ክቃወምኦ ጀሚረን ዘለዋ ኮይነን፣ ኤምነስቲ ኢንተርናሽናል ዝበሃል ዓለም ለኻዊ ናይ ሰብኣዊ መሰላት ተጣባቒ ትካል ከኣ ነዚ ናይ ዴንማርክ ሓሳብ ጌጋ ውሳነ ኢሉ ብምግላጽ ኮኒንዎ ኣሎ። ከም ዝፍለጥ ዴንማርክ ካብ ከባቢታት ርእሰ ከተማ ሶርያ ደማስቀስ ዝመጹ ሶርያውያን ስደተኛታት ዓድኹም ሰላም ኮይኑ እዩ ብምባል ክትሰጎም ትፍትን ዘላ ኮይና፣ ሕጂ ከኣ ምስ ሩዋንዳ ስምምዕ ብምግባር ኣፍሪቃውያን ስደተኛታት ካብ ሃገራ ክትኣልያ መዲባ ዘላ። ኣብ ዴንማርክ ኣብ ስልጣን ዘሎ ሰልፊ ኣብታ ሃገር ዜሮ ሓታቲ ዕቑባ ከም ዝህሉ ክገብር እየ ብዝብል መብጽዓ ምርጫ ድሕሪ ምዕዋቱ፣ ኣብዚ እዋን እታ ሃገር ስደተኛታት ካብ ሃገራ ክትኣሊ ዝተፈላለየ ጻዕርታት እያ ትገብር ዘላ። ቀዳማይ ሚኒስተር ሱዳን ዝኾነ ዓብደላ ሓመዶክ፣ ሃገሩ ሱዳን ኣብ ጉዳይ ምምላእ ዓብዪ ግድብ ሕዳሰ ኢትዮጵያ ስምምዕ ክህሉ ትብለሉ ዘላ ቀንዲ ምኽንያት፣ ሃገሩ ሱዳን ኣብ ትሕቲ ምሕረት ናይ ኢትዮጵያ ክትነብር ድልየት ስለ ዘይብላ ከም ዝኾነ ተዛሪቡ። ቀዳማይ ሚኒስተር ሱዳን ዝኾነ ዓብደላ ሓመዶክ ምስ ኣሜሪካዊት ማዕከን ዜና CNN ኣብ ዝገበሮ ቃለ መሕተት ነዚ ቃላት ዘውፅአ ኮይኑ፣ ኣብቲ ቃለ መሕተት ከኣ ብተወሳኺ እቲ ኣብ ኢትዮጵያ ዝስራሕ ዘሎ ግድብ ሕዳሰ ንሰለስቲአን ዘይተሰማምዓ ዘለዋ ሃገራት ማለት ግብፅን ሱዳንን ኢትዮጵያን ጥቕምታት ክህልዎ እዩ ክብል እውን ተዛሪቡ። ካብዚ ቀጺሉ ዓብደላ ሓመዶክ ነቲ ካብቲ ግድብ ዝርከብ ጥቕምታት ኩላህና ብማዕረ ክብጽሓና ንሰለስቲአን ሃገራት ዘሰማምዕ ነጥቢ ክህሉ ኣለዎ። እቲ ምኽንያት ከኣ ንሕና ኣብ ትሕቲ ምሕረት ናይ ኢትዮጵያ ክንወድቕ ኣይንደልን ኢና። ኢትዮጵያ ሎሚ ትኸፍቶ ጽባሕ ተዓጽዎ ዝመስል ሓይሊ ረኺባ ንሕና ኣብ ትሕቲ ምሕረታ ክንኣቱ ኣይንደልን ኢና። ስለዚ ኣብ ምምላእ እቲ ግድብ ስምምዕ ክህሉ ኣለዎ ብምባል እዩ ነታ ንካልኣይ ገጽ ምምላእ እቲ ግድብ ኣብ ግብሪ ከተውዕሎ ከም ዝኾነት ኣንቂዳ ዘላ ኢትዮጵያ ናብ ናይ ዘተ ጣውላ መጽያ ስምምዕ ክትገብር እዩ ሓቲቱ። ካልእ ብጀካ እዚ ድማ ጃፓን ንሱዳን ኣስታት 4.2 ሚልዮን ዶላር ወፈያ ጌራ ከም ዘላ ተገሊጹ። ከም ዝፍለጥ ኣሜሪካ እውን ነቲ ኣብ ሱዳን ዝህነጽ ዘሎ ሓድሽ ዴሞክራሲ ንምትብባዕ ብሚልዮናት ዝግመት ሓገዛት ኣብ ምሃብ እያ ትርከብ። ዋና ጸሓፊ ወጻኢ ጉዳያት ኣሜሪካ ኣንቶኒ ብሊንከን፣ ኣሜሪካ ነቲ ናይ ሩስያ ሓላፍነት ዝጎደሎን ተተናዃልን ተግባራት ግብረ መልሲ ከም እትህበሉ ገሊጹ። ኣንቶኒ ብሊንከን፣ ሩስያ ኣብ ልዕሊ ተቃዋማይቲ ሃገር ኣሌክሲ ናቫልኒ ዘርኣየቶ ኣተሓሕዛን ኣብ እዋን ምርጫታት ኣሜሪካ እትገብሮ ምትእትታውን ኣሜሪካ ብደቂቕ ክትከታተሎ ምጽንሓ ገሊጹ፣ ንሕና ምስ ሩስያ ርጉእን ቀጻልነቱ ዝርዳእካን ዕርክነት ክህሉ ኢና ንደሊ ክብል እዩ። እዚ ኣብ ኣኼባ ሚኒስተራት ጉዳያት ወጻኢ ጉጅለ ሸውዓተ ንምስታፍ ኣብ ዓባይ ብሪጣንያ ዝቐነየ ኣንቶኒ ብሊንከን ዝተዛረበ። ኣንቶኒ ብሊንከን ወሲኹ፣ ኣሜሪካ ሩስያ ኣንጻር ዩክሬን ትገብሮ ዘላ ምሽብሻብን ትፍጽሞ ዘላ ናይ ሳይበር መጥቃዕትታትን ከም ዘቖጥዖ እውን ሓቢሩ ኣሎ። ከም ዝዝከር ፕሬዚደንት ሕቡራት መንግስታት ኣሜሪካ ዝኾነ ጆ ባይደን እውን ኣብ ወርሒ ለካቲት ኣሜሪካ ንተጻባኢ ተግባራት ሩስያ ትጻወረሉ ግዜ ኣብቂዑ እዩ ብምባል መርገጺኡ ንፕሬዚደንት ሩስያ ቭላድሚር ፑቲን ኣነጺሩሉ ነይሩ እዩ። ሓደ ካብ ኣካል ማሕበራዊ መራኸቢታት ዝኾነ ትዊተር፣ ተጠቀምቱ ኣብ ናይ ካልኦት ሰባት ሕሳባት ጎዳኢ ዝኾነን መጥቃዕታውን ርእይቶ ቅድሚ ምሃቦም፣ ነቲ ሓሳቦም ክፍትሹን ክኽልስዎን መዘኻኸሪ ምልኣኽ ክጅምር ምዃኑ ኣፍሊጡ። ትዊተር ብሰንኪ ገለ ኣጥቃዓይ ባህርያት ዘለዎም ተጠቀምቲ ተደጋጋሚ ነቐፌታታት ክበጽሖ ዝጸንሐ ኮይኑ፣ እቲ ማሕበራዊ መራኸቢ ከም ዝሕብሮ ድማ ንፈተነ ዝለኣኾም መዘኻኸሪ መልእኽታት ነቶም ዝጸሓፉ ዘይእሩማት ወይ ድማ ኣጥቃዕቲ ርእይቶታት ክንክዩ ከም ዘኽኣለ እዩ ሓቢሩ። ነቶም መዘኻኸሪ መልእኽታት ድማ ብኣፕልን ኣንድሮይድን ኣቢሎም ትዊተር ናብ ዝጥቀሙ ናይ እንግሊዝኛ ሕሳባት ክዝርግሕ ምዃኑ ትማሊ ረቡዕ ወግዓዊ ገይርዎ ኣሎ። ንፈተነ ካብ ዝተላእኸ መዘኻኸሪ መልእኽታት 34 ሚእታዊት ሰባት ክልእኽዎ ዝሓሰቡ መልእኽቲ ወይ ድማ ርእይቶ ክግምግሙን ሓሲቦም ንኽውስኑን ከም ዝደፋፍኦም እውን እቲ ትካል ኣፍሊጡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።